تخاتلتي إرميدا سنتر أبدا channel سبسكرايب كتقبلونا تمنغو نلومها إلى استوطع مع ربع كفال حيزركم قريبا له سناي مكتتال إلاسن إتعب كسلاس تلاليو كوردادن نخارتم تبقيسهم إتكورداد تليفون كدول بمبال دحريت مسترفة إلاس حانت مكينات صعبو كم زنبرت كالتفيلو يقلبان أبا قردت مزدقماتو حدا متعبيتو بتليفوني علن نبرة إتا مكينا تقوك ساب تقرب بايد هبلان مزز بلكا متعبيتنا بتليفون على دمت مكينا سمع دحر تليفون كي وداكو قلت قبل كباب بيلو محزوني بونو بودو ما عبرسي مشمعتو لي دحر مبال أعينتو أفزيزو أسكتها كساب زملسني أنا ونسق مرتكو إلاس نزحش منا وبروح اللينو كاب كسلا ناب كارتوم استبقسه نزقات أمو كقلت عقب كونو نتن تعدو أسنانو جيتو مسمت عبيتو فغرنا فغوتن ناتقالالته هاندبت نزقوانو فحادقا كميلو كم زنتو كحسب اوان دليو اتكورداد اقشقش كبل مغنايو ابت اوان بدحري مترافون بغنعنا كم زي كونه شو ترديني اتوم قبرت اكي زخونو كترتي عشابهم كابتا سليت بلتنحت مكينا وريدون كوغوبتوك كردو اي كالن نتبحاد وغن نقداي كدهبلو بتحاد دما فلما كيل اللي يتقوملو كشام شمع برؤسات يملو كساب منكو باوردو نيلاس غوانكونو تسكيمو ابتانا كتما كسلا تاكسي تمثل مكينا كساب زقتو انت يقات مارو ايتردان بس ابتا مكينا كساب زقتوني ايتردان دحاري خطرون منبارم مسفلتكو فنترتر إلا ياخ قدفوني لج أديرة قمنك سمعني هو تزنبرنا يقع برخاي سبين كركب دحار ابتا مكينا اتيهم بخاصوتن صفيعتن أدل زبالك اليومني بوني كزنتو تانيحو شعو انتو خلفه اتي كوردادك نابي عبيلو كابت استعازرو مقشا حسابات كمرسو بمحساب حتى أغرب كله نحطو يكلم ملاسو إلاس بمستمثال نرأسو يمان تقام وزاوزو بس دحريت مسترفة بأجيرو أبيكا مستشربة كبل ناعينتو نامرون كابزع زبوز نورو مرئيت زخريكي علي ملس اللي مولوعات هبوز لزيق لبالي قلقيزي هابكو اتام زخطرو قبرتي اكاي سوداناوين نورو اتان ناقف عزو سرطة مكينا عبت تأمتأم برخة تحمببت إلاس نزب مزكار نابي وزدوني عبت برخة نوحتو قعيزنا إذا كل من قدي بتفعيتن قلن قد احبيت أمو دوري ركب زي زارب كوينة حجي نويح من قدي مسكنا ما كاين نركب بزحات بيكابات إتا عبلعي إلاس ورد قفعي فلامي تزغون التاكسي كتما نويح مستقعزت كالوت مكاين بيكاب رغيبا عرفت نتقداي إلاس كاباوردو قبرهم زبرد دنصو نتي جويت سب كم زلو بعلال سمعو زنبره أبقزا هيوتو كتقبرنا رأيك عمناي كعلن نتي فتوت نتفتاتهم تراي بأقرموت رعدن تخاتاتلو برخا مسوطون سلسة مكاين ركب تردي كاني حجي قلم ستا تاكسي ملوسو نعاي كابتا تاكسو ريدهم بتي نير اسم عمام ديرم يأسرني أبرأ استشافيني كازلو كشا لا اتكشا بتصفيعت مزدنزوسكو أو تقملهم حجي نابتا بيك أب كديب نخلو خمان بتصفيعتن كاسوتن حامدي مجرمني اتهم استقبلو سبع ماون كابتن فلما زحاسو منورو يا ود الحبش تمشي إسرائيل كبل أقوى على حدا كابتن جزفت أداو أبجز إلى سنة علبة أنا ما يمشي إسرائيل لو ميكيد صباح كيد عفنا عفهم ملسة إلياس برعدي تقوبي وكانت نبرة حلفتو حدا كوينو سلسة سمعو دحرزي كدانو قنطتوا سروشتو ترايك ساب سرف أمريت عوديهم دما بقارم رقاقتوا نساتهم كمز خقبرو إلياس تاي كمز بدلي سلاس النبرة. 'ኣነ ያ ካብታ ግዜ እንታይ ገይረ እየ ዝብል ነይረ
በጃ ኢለካ ከይበደለ ሰብ ከመይ ተጋፍዖ ድሓር ረጊፆም ምስ ፀጎብለይ ኣብታ ፒካፓ ደይቦምኒ እቲ ከባቢ ሰብ ዘይነበሮ ኣጣሚ እቶም ሰባት ድማ ሰቓይ ሰብ ድንብርጥ ዘይብሎም ኣረሜናት ነበሩ ነቲ ንእስራኤል ክኸይድ ፈቓደኛ ይኮንኩም ስለ ዝበልክዎም ካብቲ ወዲቖሉ ዝነበርኩ መሬት ስሒቦም ብምኩሳስ ኣብታ ድሕሪት ክፍቲ መኪና ሰቒሎም ገሊኦም ነታ መኪና ከበግስዋ ንውሽጢ እተውዋ ኣተው እቶም ዝተረፉ ሰለስተ ድማ በቲ ሰልባዓት ኣጋሮም ንኢልያስ ክረግፁ ኣብቲ ክፋት ድሕሪት ተረፉ ኢልያስ እዝን ክዝክር ካላስ ኣብ መኪና ብእግሮም እናረገፁኒ ብዙሕ ኬድና ንሶም ብኣይ እናተፃወቱ እንዳተላጎጡን እዮም ዝኸዱ ኣነ ኸዓ ሳቐ ድሓር በረኻታት ሓሊፍና ገለ ገረብ ዘለዎ ቦታ ምስ በፃሕና ኣብኡ የውርዱና ኤልያስ በቲ ዝኽሪ ብዙሕ ጓሂ ስለ ዝተሰምዖ ኣብ ስምዒታቱ ይንበር ነበረ ምስ ነፍቶ ከፍ ፍጻመን ክስተትን ቃኑ ኣብ ገፁ ዝስራሕ ስምዒታት ይቀያየር ነበረ እናኽፀወይ ዘዳምፆ ንዕምቆት ዝሓለፎ መስገደል ክትግምት የኽእለካ እታ ፒካፕ መኪና ብወገና ዓቕማ ምስ ኣጋፍዓቶ እቶም ሰብዕማ ካብታ መኪና ጎሲሶም ኣውረድዎ ገረብ ናብ ዘለዎ ቦታ እውን ወሰድዎ ካብ ዝኽሪ ኢልያስ ሓደ ካብኦም ካልኣይ ግዜ ተምቺ እስራኤል ይብለኒ ኣይመለስኩሉን ድሓር ካብ ክሳዱ ሻርባ ፈቲሑ ኣብ ክሳደ ይኣስሮ ከማን ኢደይ ከዓ ጽቡቕ ገይሩ ኣሲርኒ ከዘንቱ ጸኒሑ ቀስ በቐስ ድምፁ ሃጠመ እቲ ካብ ኣእምሮኡ ዘይእለ ናይ ዝኽሪ ምርኢት ነፂሩ ቅጅል ኢልዎ እዩ ዝኸውን ኣብ ኣእምሮኡ እናመላለሰ ክዝክሮ ከም ዘይደሊ በቲ ጸኒሑ ዘተንፍሶ ክግምት ከኣልኩ ሓደ ካብቶም መጋፋዕቲ ነቲ ኣብ ክሳድ ኢልያስ ዝሸንቆቑ ሻርባ ኣብ ጨንፈር ሓደ ገረብ ኣሰሮ ትንፋስ ሓፂሮ ዓቕሉ ክሳብ ፀቦ ከዓ ኣብታ ገመድ ብምስሓቕ ሓነቆ ካብኡን ላዕሊ ኣውፂኦም ዝሓነቑኒ ካላስ ሓለዋተይ ኣጥፍየ ናብ መሬት ክወድቕ ከለኹ ፍጹም ኣይተፈለጠንን ኤልያስ ንዝሓለፎ ብምዝካር ናይ ምስትምሳል ዳያታት እናድመፀ ርእሱ ነቕነቐ እተን ካሓምቆ ኢሎም ኣብ ገረብ ዘንጠልጥልዎ ዓቕሉ ፅቢቡ ፍጹም ዝተኻእለ ፈትሕዎ ሙሉእ ኣካላቱ ባይታ ክዓልብ ከሎ ንዓቶም ዘስሕቕ ምርኢት ነበረ ን10 ደቓይቕ ህላው ክፈልጥ ኣይከኣለን ካብኡ ን20 ደቂቕ ኣበይ ከም ዘለኹ ይተረድኣን ቀስ ኢለ ነብሰይ ምስ ፈለጥኩ እቶም ሰባት ብዛዕባይ ክዛረቡ ጸኒሖምኒ ኣነ ኸዓ መን እዮም እዚኦም ኢለ ኸዓ ገሪምኒ ኤልያስ ሃለዋቱ ምስ ፈለጠ ዳይ ናይቶም ነንሕድሕዶም ክዛረቡ ዝጸንሑ ከተርቲ ነግየ ኢልያስ ብሂወት መንባሩን ዘይመንባሩን ዘዛረቦም ነይሩ ድሕሪ ሰዓታት ናብ ዋና ከተማ ሱዳን ዝኾነት ካርቱም ኣትዩ ዝሓሸ ዕድል ክረክብ እሞ ናብርኡ ከመሓየሽ ሓሊኑ ዝተበገሰ ኢልያስ ኣብ ሒደት ሰዓታት መከራ ፀገበ እቲ መግረፍትን ሕሱም ግፍዕታትን ድማ ዝደራረብ ነበረ ኩነታት ማሕነቕቲ በዚ ምስ ሓለፈሉ ካብኡ ዝብእስ ክስተት ድማ ተፈጥረ ካብ ዝኽሪ ኢልያስ ድሓር ካብቲ ሃለዋተይ ዘጥፋእ ኩሉ ቦታ ፍልይ ኣቢሎም ወስዱኒ ሕጂ ኸ እንታይ እዮም ገብሩኒ ናብዮም ዝወስዱኒ ዘለዉ እንዳበልኩ ኣብኡ እንታይ ፀኒሕኒ ይመስለካ ዛንቱ ኣንጠልጢሉ ገደፎ እንታይ ፀኒሕካ ንኽነግረኒ ተሃወኽኩ ርእሶም ተቖሪፁ ዝተደርበየ ክልተ ሰባት ፀኒሖምኒ ካብኡ ምስ ወሰዱኒ ክልተ ርእሲ ሰብ ንረክብ ምስ ረኣኽቦ በስ ነብሰይ ረዲኒ እቲ ሓደ ናይ ሓንቲ ጓል ኣንስተይቲ እዩ ፀጉሪ ነይርዎ እቲ ሓደ ናይ ሓደ ወዲ እንድዩ ብርሕ ኢሉ ነይሩ እምባ ኣስካሕኪሕኒ ኤልያስ ግብሪ ናይቶም ፍጥረት ሰብ ዕጅብ ዘይብሎም ኣረሚናታት ደመሞ እቲ ክስተት ኣብ ፊልምታት ራዕዲ እውን እንተኾነ ርእይዎ ኣይፈልጥን እዩ ብኡ ዝኣከለ ዓይንቱን ውኑ ምእማን ሰኣኖ ሕልሚ ጥራይ ከዓ መሰሎ ከም ዘፍርሕ ሕልሚ ምረፅ እስራኤል ዶ ምኻድ ዋላ ነዚኣቶም ዝበፅሖም ዕጫ ክብል ሓደ ካብቶም ምሕረት ዘይብሎም ሰባት ምስ ነውነዎ እዩ ጋህዲ ምንባሩ ዝበረሃሉ ንእስራኤል ኤልያስ መለሰ ከንፈሩ ብፍርሕ እንዳንቀጥቀጠ ንእስራኤል ክኸይድ እንተበለ 10,000 ዶላራት ክኸፍል ከገድድዎ ምዃኖም ኣይጠፍኦን ብዕላል ዝሰምዖ ዝነበረ እንዳኣሉ ግን ከዓ ሕልፈት ናይቶም ደሞም ዘይነቐፀ ንጹሃት ኣብ ቅድሚ ዓይንቱ ነይሩ
ኣብ መንጎ እዚ ብዓቕማ ሓኾት እናበለት እንትናበር ገዝኦም ቅጅል በለቶ ጽዒሩን ብዙሕ ርሂጹ መነባብሮ ገዝኦም ከመሓይሽ ቀትሪ ዝሓስቦ ለይቲ ዝሓልሞ ነበረ። ስድርኡ ህይወት ወድኹም ስንምድሓን ዓሰርተታት ኣሽሓት ዶላራት ክፈሉ እንተተባሂሎም ክፍጠር ዝኽእል ሳዕቤን ግን ክግምቶ ኣይደለየን። መዳርግቲ ኣልቦ መከራ ብምንባሩ ኣታ ሰብ ስማዕ ፈቲኻ ኣይፈቲኻ እስራኤል ክትከይድ ኢኻ እንተዘየለ እዚ ዕንጨይቲ ኣብ ከብድኻ ቕጥወ ኣጉባዕብዐ እቲ ኻልኣይ ነታ ሒዝዋ ዝነበረ ቁራጽ በትሪ እናዋጣወጠ ነገር ወጮ እንተገልበጥካዮ ወጮ ኮነ ነንሕድሕዱ ዘይሰናነፍ ጫፍ ኣረሜን ዝኾነ ምርጫታት ኣብ ኣእምሮ ኤልያስ ተሰላሰለ። ኣፉ መሊኡ ከምዚ ሕሸን ንኽብል ዝጋላበጥ ዝነበረ ውሽጡ ኣይደፍኦን ዝሓይሽ ስለ ዘይነበሮ ኤልያስ ነዚ ብምዝጋር ኩሉ በስ ሕውሱስ ኢልኒ ንሶም ናይ ሰብ የብሎምን በስ ናይ መጠረሽታ ጨካናት እዮም ድሓር ጸኒሖውን ኣነ እንታይ ኮይና ኣይፈልጥን ዝኸብደይ ካላስ ተሪሩ ወላሂ ኢልዮም እስራኤል ሎሚ ከይድ ጽባሕ ኣይከይድ ምስቶም ሓረቲ ከመላለስ ግዲ ተራይዎ ኣዒንቱ ኣፍጢጡ ከዘንቱ ጸኒሑ ተኸልፈ ምስ ክስተታት ነፍሲ ወከፍ ፍጻመ ዝኸለፎ ጠንቂ ክደሊ ፈተነ ኣብ ዒንቱ ዝሰረበ ንብዓት ምስ ረኣኹ ግን መልሲ ኾነኒ ድሕሪዚ ሓደ ሕልፈቱ ዝበለ ኤልያስ ንእስራኤል ኣቢሉ ተንከስ ከም ዘይብል ምስ ኣፍለጦም ካብቶም ብኽልተ ኣእዳው ዓጢዒቶም ጨቢጦም እቲ ኻልኣይ ናብተ መሳርሕኦም ዝኾና ፒክኣፕ ዝዓይነተ መካይን ኣበለ ኦሮማይ ሞተ እዩ ጥራይ በለ ብውሽጡ በተን ዝርከበን ዓቕሙ እውን ክቃለስ ኣይፈተነን ኻላስ ካራ ወይ ሴፍ ከምፂኡ በለ ነቶም ርእሶም ተቖሪጹ ኣብ ቅድሚ ዝነበሩ ሬሳ እንዳጠመተ ህይወቱ ቐበጻ ብሕማቕ ምጥፍኡ ጥራይ ኣተሓሳሰቦ ኣብ ባሕሪ ከብዱ ብንኡ ራዕዲ ተዘርወ ቀደሙስ ኩሉ ሓደ ኢሉ ብናይ ዓቕሊ ጽበት ዝመላለሶም ነይሩ እምበር ኣብ ኢድ ሓረርቲ ወዲቕካ ዶ ድፍረት ኣሎ እዩ እቲ ዝኸደ ቆማት በዓል ዕማ ናብኣቶም ኣቢሉ ክመጽእ ምስ ረኣዮ ኣዒንቱ ሰም ኣበለን ጸሎቱ ድማ ናብ ፈጣሪ ዓረገ ኤልያስ ነዚ ከዘንቱ ከሎ የማኒት እግሩ አንቀጥቀጠት ናይ ዒንቱ ኣርሒቑ ብምስዳድ የዘንቱ ምንባሩ ዝያዳ ምስቲ ፍጻመ ዝነበረ መሲልኒ እቲኒ ኤልያስ ራሻይዳ ኣብ ሱዳውን ብሔረ ራሻይዳ ኣሎ ዝበሎ ቆማት መንእሰይ በዓል ዕማ ኣብ ቅድሚኡ ተገተረ ካብተን መካይን ሒዝዎን ዝተመልሰ ግን ሰንሰለት ደኣ እምበር ኤልያስ ዝሓሰቦ ሴፍሲ ኣይነበረን ገና ካብ ከተማ ከሰላ ርሑቕ ከይከዱ እዩ ዝኹሉ መከራ ጸገብ ዘሎ ካብ ዝኽሪ ኤልያስ ኣነ ሞተ የጽበ ነይረ ድሓር ንሱ ሒዝዎ ዝመፀ ሰንሰለት እዩ እቲ በዓል ቆማት በዓል ዕማ ኣዳወይ ንኤልያስ ኣሲሩ ጸንሐ ጨርቂ ፈቲሕዎ ነተን ንጹሃት ኣዳወይ በትረዚን ሰንሰለት ገይሩ መቑሕኒ ኤልያስ ኣብቲ ሆሮርማ እንትርፎ ስረ ውሽጢ ክዳን ይኹን ሰኣኒ ነበሮን ድሓር ካልእ ኮይኑት ነገር ብሰንሰለት ኣሲሮም ናብቶም መኪኖም ወሲዶምኒ ኣብ ሓንቲ ፒክኣፕ ብድሕሪት ደርብዮም ንኸዓ ተበጊሶም እታ እናፀወየን ከሎ ተንፈጥፊ ዝጀመረት መሓወሩ ኣየቋረፀትን ኣብ ኣእምሮ ፀቕጢ ተፈጢሩ ምንባሩ ተረዳእኩ እቲ ስቓይ ክስተት ናይቲ ፍጻመ ድማ እፎይ ንኽትብል ዕድል ዘይህብ ነበረ ንኤልያስ ብድሕሪት ጼራ ዝተበገሰት ፒክኣፕ ዝዓይነታ መኪና ሒደት ኪሎሜተራ ድሕሪ ምንቅስቓስ ኣብ ሓደ ስፍራ ዕረፈት እታ መኪና ደው ምስ በለት ኣውሪዶምኒ እንተረኣኽቦ እቲ ቦታ ስጅን እዩ ዝመስል ኣብኡ ከለኻ መዓት ራሻይዳ ብረት ዝሓዙ ድሕሪዚ ንኤልያስ ሓደ ፎኪስ ክዳን ሃብዎ ኣብ ሓደ ብርስሓት ዝበግዐን ትንፋስ ዘይህብን ክፍሊ ድማ እተውዎ ኤልያስ ተሓየረ ኣብታ መንደቕ ናይታ ስፍራ ደሮ ትመስል ክፍሊ ተጸጊዑ ድማ ብዛዕባ ዕድሉ ኣስተንተነ ዝፈጸሞ በደል ዘይብሉ ክንሱ ሰብ ዝሕየር እንተኾይኑ እውን ሓሰበ ሓሳቡ ሞገድ ሰኣንሉ ምስ ዕድሉ እናማረረ ጥራሕ ብዙሕ ጓህየ እንጀራ ከይለኸፈ ማይ ከይጠዓመን ዝሓለፈ ሰዓታት ዝበሎ ኣብ ኢዶም ከሎ ዘይዘከርዎ ዘሎ ተቕሎ ሕጂ ምስ ሓየርዎ ብጣዕሚ ውሑድ ምዃኑ ተስፋ ቀበፀ መዓልቲ ተሰተየ ለይቲ እውን ፀብሐ
ኤልያስ ቆሊሕ ዝብሎ ይረኸበን ነቲ ሞትኩ እናበለ ዝንሓነሉ ነበረ እዋን እናዘከረ ግን ንነብሱ ጸናንዐ። ኣብ ካልኣይ መዓልቲ ድማ ለውጢ ዝተኸሰተ። ኤልያስ ነተን ዕለታት ብምዝካር ድሕሪ 2 መዓልቲ ኣብቲ ዝኣሰሩኒ ክፍሊ ካልኣይ ሰብ የምፅለይ። እቲ ወዲ ዳንኤል እዩ ዝበሃል። እቱ ምስ በለ በቲ ሓደ ካልኣየ ዝኾነን ረኺበ ምሻለካ ተስፋ ረኺበ በቲ ሓደኻ ሓዚነ ፍሉጥ እዩ ክንደይ ኣጋፊዖሞ እዮም ገዘንቱ ከለዎ እታ ተፈጥፍጥ ዝጸንሐት እግሩ ዳኣ እምበር እቲ ናይ ምድንፋቕ ቃንኡስ ኣይተረፈን። ኤልያስ እቲ ዕጫ ኤልያስ ዝበፅሖ ዳንኤልን ነታ መዓልቲ ባሕባር ኣሕለፍዋ። ኣብ ዕላላቶም ብዙሕ ጉዳያት ኣልዓሉ። ዝያዳ ካልእ ግምት ዝተዋህቦ ግን ኩነታት ዳንኤል እዩ። ዳንኤል ብዝወረዶ ግፍዕን ዘስካሕክሕን ኣብ መጻኢ ብዛዕባ ምንባር ተስፋ ዝቖረጸ ነበረ። ዳንኤል ዓቕሊ ጽበት ነይርዎ። እግሩ እምበር ኢዱ ኣይኣሰሮን። ሃንደበት ቁልፉ ኣውፅኡ ኣብቲ ዕንጨይቲ ናይቲ ገዛ ኣስሮ። ክሕነቕ ድማ ኣብለኒ ወንዓይ ኢደይን እግረይን ኣሲሮም እዮም ከመይ ገይረ ኸድሕኖ? እምበር ከዝተኸበርኩም ተኸታተልትና ሎሚ ተዳለኽዎ መደብ እዚ ነይሩ። ከም ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።